خلبت حرفكم من قلبي هنا تقالي لا فلت يا زورو اني انت ساونتا يا نساونتا يا صوت اخو الصوت دي صوت اخو الصوت كم تنفطو سلاماوي او او سلاماوي تو سلاو صوت اخو الصوت حزي او في صوتو ጋንታታት ጋንታ ህውከትን ጋንታ ሰላምን ነው በታደገ ጋንታ ህውከት ያ በታደገ ማ ጋንታ ሰላም ነው እዞም ጋንታ ሰላምን ጋንታ ህውከትን ቁርሶ ጸወት ሆለው ድማ ናታቶም ዳያኑ መትከልን ፍትህን ጸጣ ነው ዞም ዳያኑ ነው ታውዚም ዞም ነይ ናየ ጋንታ ህውከት ተጸወት ቁርሶ ቁጥር 1 ትምክህቲ ቁጥር 2 አንነት ቁጥር 3 ወገንነት ቁጥር 4 ኸባዋነት ቁጥር 5 ዘራውነት ቁጥር 6 ጥልመት ቁጥር 7 ኸደት ቁጥር 8 ጸለመ ቁጥር 9 ሐሶት ቁጥር 10 ግዕዝና ቁጥር 11 ዕንወት يوم كلهم لما بيانيو دون الزيادهم ذو قلتكوهم من قد موتن من قد انواتن زخدو تطاوتهم سيرو كم تقدم عوضي اني تاخد تتقورون ورو اي اويو سنساتهم تقورون ورو كم تبزاد عليه استزاربه قابقا لما تهيزي تجم برو تاي تقورون يكوم ذبن فاك لن يحطني ካው ጋንታ ሰላም ተጣውቶ ወሰድማ ዲሞክራሲ ነጻነት ቁጥር 1 ዲሞክራሲ ቁጥር 2 ነጻነት ቁጥር 3 ሐድነት ቁጥር 4 ራህዋ ቁጥር 5 ስብረት ቁጥር 6 ስርዓት ቁጥር 7 መትከል ቁጥር 8 ራህዋ ቁጥር 9 ሐድነት ቁጥሪ 10 ፍቅሪ ቁጥር 10 ሐደ አውት እዚሁም ድማ ሁሉም ነው አውቶም ነው ተጣውቱ ቁርሶ ያጥወሉ ዳኑ ያጥወሉ ዳኑ አትዮ ዳኑ አትዮ እዚህ ስራ እንደሰ ነው ላይ በዚህ ትምክህቲ ያጥወሉ ትምክህቲ ቆም ዞመ ሁከት ያጥወሉ ጋንታ ሁከት ጋንታ ሁከት ያጥወሉ ዘወበለም የውሉም ምንም ተጣቀ የለን ደጋፊ የውሉም ጋንታ ዲሞክራሲ ያጥወሉ ጋንታ ሰላም ያጥወሉ ጋንታ ሰላም እናተው ሁሉ ያጣቀለም ነው ሁሉ ይጥፈመጥ አጥወሉ እዚ እዲ ወልዲ ነሰለው ዳያኑ ቁርሳሂዘ አቀዳዲ ሞሞ ትምከት ሪዱ አቁርሶ ወሰዳ ወሰዳ ትምከት ወሰዳ ለአንነት ተቀብልዎ አንነት ወሰዳ ወገንነት ተከተለ ዝራውነት ይከተለለ ጥልመት ለድህሪ ኸረለ ወገንነት ለድህሪ ኸረለ ነፃነት ተቀብልዎ ወሰዳ ነፃነት ወሰዳ ዲሞክራሲ ተቀብልዎ ሐድነት ሐዛ ረሃዋ ወሰዱዋ ስምረት ሐዛ ነፃነት ሐዛ ጽንዓት ወሰዳ سنيت حزوا او كنت كتي باول صريح وقعس دانيا ناوجبو ويديو تلو قي حوصيوا قي حوصيو قعسون غانتا سلام هيوا عوتين سمرتين نصانتين كوقوا يقرروا له اينم كنتم واقاندي او عوت وقيوا غول ሸመንተ ብዜሮ ጋንታ ጋንታ ዕንወት ዜሮ ጋንታ ሰላም ሸመንተ በዚ ቆታ ተዛዝን ይወቀንየለይ እናት ሓሳብ ወምዚልና ንምግላጽ ባራ ኸበርና የዝብል ዝመጻኹሎ ካብ ቀዳማይ ወያኔ ሹመይ ገረዝሄር ገብረ ገርግስ ጽጌ ዝበሃል
ናታይቲ ሐሳብ በብግሉ ዘብዚዝኔ ተሰብሳብ ዘይኮነ ሁሉ ህብረተሰብ ዓብይ ስክፍታ ከም ዘለዎ ከምቲ ዓቶ ዘቕረብካዮ ትኽክል እዩ። ስክፍታ ጥራሕ ኣይኮነን መስዋእቲ ከፊሉ ላዕልን ታሕትን ኢሉ እንካብ ጅምሩ ጀሚሩ ውድብ ህዝባዊ ወያነ ሓርነት ትግራይ መብዛሕትኡ ህዝቢ ኣካሉ ዝጎደለሉ ንብረቱ ዝኸፈለሉ ኣብዝናይ ሕይወት ናይ ሻዕብያ ዝነበረ እውን ሙሉእ ተሸከመ ህዝቢ እዩ። ንኣብነት ካብ ጫፍ ኢሮብ ጀሚርካ እስካብ ናይ ሕመራ መስመር ዘሎ ኣብ ናይ ሻዕብያ ወረራ ሙሉእ ዕንወት ናይ ተኩስ ዓቅሚ ናይ ፀላእቲ ዝዓረፈሉ ህዝቢ መኪትዎ ዋላ ብሃገር ደረጃ ይበርሻው እዚ ናይ ሕጂ መኸተ ድማ ህዝቢ ትግራይ ከም ህዝቢ ያም ፅኑዕ ህዝቢ ዓለም ንፀልመተትሉ ኣንጠለመትሉ ወረርቲ የማነ ፀጋመ ዝተኣከብሉ ደንቁ ዝኸፈለሉ እዩ። ኣብ ከምቲ ዝመሰለ ናይ መኸተ ዝፀንሐ ህዝቢ ናብ ፅልግሊ ክእቶ እንተሎ እንታይ ማለት እዩ? ኣብ ቀደም ብታሪክ ንፈልጦ ኣብ ናይ 69 ናይ ሕፍሽፍሽ እኳ ካልእ ኣይነበረት እንታ ምስጢሩ ከባብያዊ እያ መፅያ ኣብ 30 ገለን ዓመት ናብ 40 ዝዛዕን ዓመት ንኸውን ማለት እዩ ሕዩ ንሳ ዝሰርሐና ከባብያዊ ማለት እንታይ ማለት እዩ? ህዝቢ ትግራይ ሓድነት ከይህልዎ ምምንታይ እዩ ናብ ከባቢ ካክተማዕ ናይ ሓባር ስራሕ ንኸይትርፍ እያ ብቁም ነገር ክርዳእ እንተኮይና እዚኣ ብትኽክል እውን ሰሪሐ እዩ ኣብዛ ናይ ሕዩ ማለት እዩ ወዲ ከባቢና ኮ እዩ ሎሚ ናብ ስልጣን ስለ ዝመፀ ይቋወሙ ወለዉ ከተባሂሉ ህዝቢ ትግራይ ከም ሓደ ህዝቢ ኮይኑ ውድብ ህዝባዊ ወያነ ሓርነት ትግራይ ዘቆመን መሪሑ ዘቃለሰን ንምንታይ እዩ እዚ ውቅዒቱ እዙ ክዓርፈ ተገይሩ ዘለዎ? ብናይ ውጭ ብናይ ውሽጥን ትሕምስክዝ ፈልጦም ኮይና 93 ብትንትኖም ኣትዮም ኣብ ግንባር ነይረ ሻው ናይ እስትራቴጂካዊ መጥቃዕቲ ምሻዕብያ ክንገብር ከለና ብዘይኮነ ኣንፈትቀቱና ዝምኮሩ ሰባት ኮይኑ ተሳዒሮም እዮም ሻው ነይረ የ ግንባር ሕይ እውን ኣለዎ ኣብቲ መኸተ ምስሳፎም ኣነ ብጣዕሚ እየ ዘመስል። ነገር ግን ውድብ ህዝባዊ ወያነ ሓርነት ትግራይ እንታይ ገ መድሕሕርቲ ዘጥፈቁ እዩ ካብ ጠራና ጀሚርካ ናይ ምድሕሓር ሓይሊ ኣብ ድኽነት ዝድቆስ ዝነበረ ህዝቢ ትግራይ መኪቱ ዝወፀ ውድብ ኮይኑ ደርጊ ምስ መዓት ጋዓ ገልጠሙ ዘጥፋእ ሓይሊ ኮይኑ ንምንታይ እዚ ውድብ እዚ ትኩረት እናተገብረ በብግዜኡ ይጥፋእ ዝበሃል ዝኒ ህዝቢ ትግራይ ከም ህዝቢ ትግራይ ከምቲ ዓንትዎ ዝበልኩዎ ተቋራኝማ ተቋራሚማ ህዝቢ ከም ህዝቢ ዜሮ ምግባል እዩ መሬትና ኮ ካበይ ናበይ ምዃኑ ይፍለጥ እና ኣነቲ ዋና መሰረታዊ ሓሳብ ዝኒሀ ተፈላላይ ዝበሃል ሕዩ እውን ዝፈዘዘ መሲሉ ይስምዐኒ ኣቀራርዋ ግልፅሊ ፀብሉ ታኮንኩ ሰባት ሽሞም ክንጠቅሰ ይንኽእል ወንጀል ናሰርሑ ሽሞም ክንጠቅሰ ይንኽእል ታኮይኖም ዘይክጥቀሱ ውድብ ኮይም ዘፍርሱ ዘለዎ ሓድነት ትግራዮም ዘፍርሱ ዘለዎ ትኽክል ኣይኮነ ክግለፅ ኣለዎ ሽግር ዝፈጠረ ሽግር ፈጢርካ ተባሂሉ ክግለፅ ዝኒሄዎ ኣብ ቀራርባ እውን ፅቡቅ ዋላ እንትኾነ መሰረቶ እዙ ግን ብደንቢ ግልፂ ክንኸውን ኣለና ካብ ዓርሰ ጀሚሩ ህዝቡ እውን ዝደልዮ እዙ ምንም ዘሰኻኽፍ ነገር የብልኩምን ምናልባት ስዘሰክፍ ታእዩ ግዳማዊ ሓይልን ኣብ ውሽጥና ዝኒሀ ናይ ኢኮኖሚ ችግር ኣሎ ኣብ ብጣዕሚ ችግር ኮይና ኢና ነካይዶ ዘለና እዚ ሽግር እዙ በቲ ሓደ እንትበልካ እቲ ሓደ ወቃዒ ዝበዝሑ ስለ ዝኾነ እምበር ብመሰረቱ ዘሰክፍ ነገር የለን ሰላም ዝፀሊ ህዝቢ ኣይኮነን ሰላም ቅድሚ ኩሉ ዝደሊ እዚ ህዝቢ እዙ እናንታይ ክብል ደልየ መሰረቱ እቲ ሓሳብ ኣብተን ዝቀረባ ኣብተን ናይ ሰላም ውዕላት ዝበሃላ እውን ግዜያዊ ምምሕዳር ክምስረት ኣይነበሮን እዩ ዝብል ኣነ ብቕዋም ህዝባዊ ወያነ ሓርነት ትግራይ ህዝቢ ትግራይ መንግስቲ ትግራይ ይፈርም ተባሂሉ ፅቡቅ ተኻቲዑ ውድብ ዝፍርም ተባሂሉ
نمن تاعي زياو من محرار مرحي طبعي هزوا ويان حرب تجراي او انت فريق نمن تاعي زياو من محرار مرحي طبعي معاتنا يمدحر حرب حيلي ابوي متشكم وا تمتنا تجراي كتفا زقالس كابيتاليزم لا عرسو هافتام سلسل فانا دوش سيئن قرنبا سريحن لأي سرحنة هزبي زي غدس نقد ميتقن تسفان لون زبهرا قد تسلف حيث أهاري بحق زي أوم محدان تايمالة تزي أنا بمسورة تزي تقلين برن خاوت مرجو ميرو حيوان بفتنة أو قدوة حمام رسي أجل بنيا تخاليتي مسلي درال مهندس تفورك من ينا تفورك اي توز حوزي تفورك زوزولنا شعبية حيدي ايروم زالان بساد الله ايز قبر زولو عادي او قملو حشو بسدو انا سرح سرح يولو كاني قلت لهم قبلونو قاوزين لعب المثلنا شكب خيل انا بمصرون عبدن حد حد سخيلن زيبان حد ميوانا قرات مستقفتهم كم فرا يردني بمسورته كن اصالي بعمقوت كتخون وسك با فتنت يدلي اخي ما منصح يكون نحن لو قلنا ندلي لو تن علمي ينفع باجتنا بيرو ما حتى من تشاب وين كنبك ابيني كل تغارا لا يوجي زنيه سنكل كليلو معقول سانه حزب كو زنيه دقا سو يا كو تنبي عقل كم تعطوا دور كل تفانا قال باجتنا يوجي تراي ينت توحج تايمل تفاتينكم ملكة حزبه ملود قافة لكمي أننا مستي تحت واحد رنسل لنبر حزبنا سواتنا نسخاتكمون يردوكمي فتنتكين حيون يزن حزبل أمنة لني يمسكني نانا اخي واسي حواسي تعمل هي بوستي كان تعمل وقتي احد الزايد درس دكتور درس يطني عقاي قول عقبه كاف طلع نوت زلكس بزايد درس يرا وانا بايين درس يا ابو نفرو ما عاد تقطعه ندير فسدا بين قلبي تاع السحبان بالليل هاي بدرس هاي حاب زي ما
እዚያ ሰግር ምንም ሄዳት ባይና
ተዋይ ውረድና ተዋይ ደዩ ዝሮ ዝሮ አለ በጣም ስለዚህ ሐቅረም ዘለ ወዲ አይቀን የለኝ ሀደ ናይ ተመዛበልትና መምላት አቁልጥ አቁልጥ ፍቆኑሉ ግዜ መምርህ ማለት ትውተዋቢ እንትንተተወረ ወጥቶ ማለት ካላይ አፍቱናይ ሶሙናዊ ማለት ትናይ ሽፍንፍን ድፋት ነገር ተትቋረጥ ከመብዛሕቲ ዝገልጹ ወንድ ግን ኣነታት ዝደለ ነገር ግን ምዛ ጀኖሳይድ ኣድዚ ኣቅፅል ኣይደለ መፃኢ ትግራይ ስተእዩ ኣብዚ ከም ዘለሎ ድማ ኣቶ ኣማኒ ስለለሎ ክምልሰለ የለኒ ኩልግዜ ህዝቢ ትግራይ ዝከሓደስ በቃ ብፖለቲካ ኣፈላላይ ናተባሃለ ክኸል መስርሒ ሕጊ ተጠያቕነት ዘለዎ መንገዲ ክምልሰለይ እዚኣ መብርህ ክበና ስደሊ እየ ደቐኒ የለ ኣብ ግዜዊ ምሕዳር ዝረኣያ ዘለዋ ሽግራት በተለይ ቲ ህዝቢ ዝሰቃይ ዝብል ሰብኣይ ኣቋረፅ ኣለዎ ዝብሉ ነገራት ከም ዲያስፖራ ዝወከሉ ሞ ኣብ ግዜዊ ምሕዳር ዘሎ ዝወከሉ ኣካል ብፍላይ ኣነ ትዕግዝቲ ተዝህልዎ ፅቡቕ እዩ ኢሉ ሓስብ ትዕግዝቲ ተዝገብር ህዝቢ ትግራይ ክንደየና ይሰቃኹም ዘሎ ብመሰረቱ ከይርዶ እዩ ሳብታ ዝመርሐና ዝነበረ ግዜ መርሕና ነይሩ እዩ ቡ እዩ ነገር ግን ኣብዚ ሕጂ ዋ ግን የብዝሐሎ ምክንያቱ ምዝዓበደ ልዕባት ኣድላይ መስሎ ኣይተረየየንና ካልኣይ ብጥራሕ ሓደ ዝስራሕ ዘለዎ ኢለ ዝኣምኑላ ኣነ እንታይ እዩ ተመልስትና ዋዓል ዕደር ክበሃል የብሉ እናተጓተተ እናተጓተተ ኣብ ጭቃ ኣብ ፅላል ዘየብሉ ኣብ ዝኸፈአ ካርፋሕ ናብራ እዮም ዝነብሩ ዘለዉ ዝናብራ እዚዩ ክሳብ ክንደየና እዮም ክፀወርዎ ንሕና ደቂ መቐለ ነበርቲ ኮይንና እኳ ምግብ በልዕና ክንድቅስ ከለና ይስምዐና ኣሎ ብጣዕሚ ይስምዐና ናይዞም ጉዳይ እዚ ብተረጋጋዕ መንገዲ ክፍታሕ ኣለዎ ካልኣይ ናይ ግዜያዊ ምሕዳር ትቐንዲ ዕማሙ ዝነበረ እውን ንሱ እዩ ነይሩ ዕማሙ ሓደ ዝነበራ ካብተን ቅድም ዝተተንተና ሓሙሽተ ነጥብታት ውራይ ንሰነ ነይረ ህዝቢ ግን ሕዚ ተስፋ ስኢኑ ኣብ ሽረ ተገብረ ዕግርግር ኮርኢና የ ኮይና ታዋዕሮ ተጋዳለይቲ ኮ ተወቂዓ ኮያ ተወቂዓ ግን ንሳውን ክትከላኸል መኪራ እያ ብኣንፋት ብባዕላት ተዛረቡታ ኣንደበት ድማ ብጣዕሚ ደስ ዝብል ነገር እዩ ዝበፅሐ በደል ተዛሪባት ከምዚ ድ ዝግበር ምናልባት ቶም ናይ ፀፅቲ ኣካላት ዘይነበሩ ድዮም ኮይኑ ካብዚ ዝኸፈ ሽግር ስኸይ እኒ ካልኣይ ተዓንቶ ዶክተር ደብረፅዮን ዝበልካዮ ክፍትሕ ኣለዎ ዝበላዮም ዝቐመጥኩምዎ ነፈራይነት ፅቡቅ ኮይኑ ግዜያዊ ምሕዳር ጋዜጠኛ ዝጠይቁካ ዘለዉ ዘቕረብካዮ መልሲ ሰሚዐ ቅድሚ ናብ ዕግርግር ምኻድና ቅድሚ ናብ ዘየድሊ ምኻድና ምርዳእ ዝሓሸ እዩ ዝብል ቅቡል ገይረ ኣነሻው ነገር ግን እዚ እቲ ናይ ግዜያዊ ምሕዳር ሓምሳ ክድመር ሓደ ዝተቐመጠ ናይ ሕወሓት ውዕል ተዓድል የው ምስ ፌደራል መንግስቲ ብምርዳእ ክንውደእ ኣለና ዝብል ሓሳብ ቀሪቡ እዩ ኣብ ቃል ምሕተትካውን መሊስካ ያኻ ሕዚ እውን ከምኡ ኢሉ እንተቐፂሉ ተህዝቢ ተስፋ ይቆርፅ እዩ ዘሎ ብፍላይ ንሕና ብዙሕ ሽግራት ዝኽኣልናዮ ዶ ክንገብር ኢልና ኣብ ናይ ህዝቢ ትግራይ ቃልሲ ዝኽኣልናዮ ክንሳተፍ ሞኪርና ኢና ሕዚ እውን ንቃለስ ኢና ንቃለስ ኣለና ስለዚ እዚ ጉዳይ እዚ እናሰርሐ ዝኸደሉ ግዜ ግን እቶም ዝቐበርናዮም ስዋኣትና ምልስ ኢልና ክነስታውስ ከለና ብጣዕሚ ይስምዐና ዋዕ ነዚኦም ክንምዲና ከርተት ኢልና ነዚኦም ዝተሰው ደበሰው እዙ ድ ዝግብኦም ነይሩ ናብ ዝብል ተስፋ ንዘቕርብ ነገር እዩ ዝቐርበ ስምዐካ ስለዚ ዘይትኾኑ እንተኮይና እውን ምስ ፌደራል መንግስቲ ብምርዳእ ክመዓራረ ዝግብኦ እንተኮይኑ ክዕረ ኣለዎ ክፍታሕ ኣለዎ እዚ ናይ ግዜያዊ ምሕዳር ስራሕ ክፍታሕ ዝግብኦ ናይ ተመዛበልቲ ምምላስ ዘይከኣል እንተኮይኑ እውን በተ ተጀመሩ መደራደርቲ ኣካላት ኣቢልካ ብፅንዓት እዩ ክካየድ ዘለዎ ዓንተ ዝቐመጥካዮ ነጥ ፅቡቃት እየን ነገር ግን ናብ ተግባር ክሽረፍ ኣለዎ
زيت ذي سشاري فأنت هزي ساقي ذلو كاوزيو بتالي تهزي هزي سقعات وسقعي خوين وزلو تأيو نامزي يدلي أقل قرزة عطلو تهزي تسفى مقرزة عطلو بسور قزيوم الحدارس تلو أخو نسادي عنيرا حزب بناتي إنك تحزي كايدا ذلو بزواتاتنا خادزة كايدا عمامي نورد عمامي يكون كابتن تعمد على العمام وتعين ذا كايدا ذلو حزب سلازي تزاول تما زاولت مرداع نعبوته مملاس قزيو حدنة تزقراي مملاس كاو ذلو أطيل الزينة انت عمام أزقل تتوالى نقر قبو غينو هاي تسمعنن كم حايس قبو نقر كم حايس انت زي كيلو ناب تتوالى مدردار زي كالت غينو حوحات سبيل اخترية بالله تزتكا سبك تكالو نحن هون زكالنا غن عقز تغينا بد بغاوينا ازي قبر تلي خاوزي وطاس قبر نقر تالي قل تزوي قي قدرنا اسقر لغاية كالي انا ازي قطر حالنا عبل معاتين عمنا مني اي مثل ازي كي يتخير ذلو المعات ازغر نيرو ورر ترامس وطو ازونا انا مستملسة مستملسة يغلم عز قبع قنا يكونن سلازي انا تقدم يا اخي المعاتيلهم نجا تشكر مفتح على الزر وزل وزر مزار طب وصيله هاي تسمعن بزيك فتح زلوه نقر تقوين غا واحد بتجميرات زلا ترى خيره تتصل للوا بزيك داي زيك فتح تقوين غا بصمنا غرا زلو كان عينت عنده زو امطوا قد ما يتزاروا سبات أماني لسفا بقدام أي زقرب الحسابات سبقان نقرات أو هيوري حزين السقم تدقاقينكم زيكم كتقروا وزك باس إتي تمري زلو أكال ببسر حمدون كقرب الله كدمي أكد تدقاقين ليه قل نمعدار كتمانا يغمس قناني نمنتا يزعدو زي فترة لنا نسي إليه زامن نخنياتو ناوزي تأكيمنا لزلنا رينا يكوينا أخي أخي نكف تخلق الله كو يوركم توايلو بخاوينا خزر سمعيه لازم قداجين تحت خان تخيلن كدميا تفتحو تهزي نعم تخكلنيا زمرصلو نغر زمرصلو ما راح زمرصلو عدل كفطر لو ونبر امضينا توبات زخر التقينو قبل قيدو اي سمعنن سلازي استواون عدل يا مسجد قلنا ثم ما رحتنا نحن نقرأ مقفالنا تفضل وتصورا ونكي حذينا مهين نوريو بحذي تعطيكم بحذي تقالاوكم تصورا بذين يوم وترون يقوم بطورا هون تبعنا تصورا بس لون لوحات إرمعك خاصورا مقفدون إيها نحن يقدلنا لونكم حمق إنوركم من المرارحة بدونكم من يقول قل يكون مستوى للذوق شغلنا أن يلا هذا جزء أي خوين يوم سهم حسنا نهز يا من عند المدرسة كم زود بمشكوى هز النجنا ويد المفتح فطري تجزء هذا الرجل أنا أدمي ملو سقاليس زرع أفليس دك أيوة هذا الرجل بمشكوى يوم خاسين سبحان الله أرضه ما بتحس من محدارس بخو حاسس من جري وتحوينا إلى مقاصد زين سرعة الفتح تركب زين ديمقراطية تركب زين ما تعرف يكون لنا له أنو بيجي ما بيجي ما تعرف يشوف ذي المهارات له كل عنو تبي أتمنى من سلحة زين ما تزوج تقول تزوج تجري يدور زين فتح زينه فتح معرفة وكعبنا زلزل محاور ناينا النهالين تخسر تجدولي اسنا يوعدو حجر دحيو تخسر تجدولي ودبك تخوينيو فتحي خارج دلقالة تركزني اقبال تجدو قطرق عدد زي سعر تعيقوني خالق ازل ايشان عم بطلو انا عنا بدو بخون قطار بخوني زلعجل خالق بطلو بلعب وعميو
ዝተፋላለ የሙን ቴሌቪዥን ልካታተለለ ዋ ህዋህትሲ እቁና አክምለሳ ሰብስምዕለት ተፈራረምና ዙሉ ወስለው እዚ ተዓሚር ቢሸላሎ ለአለ አሸባርነት ይዘብዕላ እቱ እቁና አገልግሎት መሸበርነት ከመጥቂሉ ነው ናው ለግረግረግ እናቆሉ ህራህ ዘይም ልሐጥር ዘለህዲ ከመይ ፍራጋዳ ታየው ተቀመጠ አፈት ነው ተስፋ ከመራክና እንደለ ካሊ አመት ትሻቆት ይቆሮ ታቆት ይቆሮ ታቆት ተሽቆት ይቆሮ ማጥቆ ላአና ተከፈቱ ምንና ያለው ህማክ ተሽቆት ይቆሮ ተማክ ላተከደለ ማሽ ላተከደለ ባባስ ላተከደለ ሞት ሽንግልነት ዕላማ ያለ ሽንግልነት ስልጣን የቆጠቋሽ መስመር የቋሽ ቤና እና ደንብና ፍሪና ያፈጅ ትደንብ ግን ፖለቲክሞ የሆ የሕጆ ስልጣን ለደቴን ባህል አውየሞ ከይን ባህል አዋኩ ህዝቡ ወድቁና ተጎዲና ከዚ ግን ሓቢርና ክንድዕልቲ ኮይና ሓቢርና ክንዕርቲ ኮይና ታይና ተቃዲና ክንዕሩ ንኽእል ታይና ተቃዲና ከይንዕሩ ንኽእል ፈላለና ተፈረዱና ካብኦ ፍትሕቲ ዘሎ ትህዝቢ ልቱ ዕላማ ፈሊጡ ወይ ከዚ ተሰላልፋ ተስፋ ምቁራፅ ንርዱና ተስፋ ምቁራፅ ኣሎም ብትሕል በለ ብርክት ዘለ ተስፋ ቁርፅ ንዓደ ይዕርን ተስፋ ከይቆርፅ ኣደኩምም ትባሃፋዚ እኒኦ ለኸትንድን ታይ ኮይኑ ሓሳባቱ ዘይገድ ጥረውዙ ታይ ኮይኑ ህዝቡ ዘይውድን ሙስላ ሃለና ይሕደና ኣሎ ሙስላ ሃለና ይጠልመና ኣሎ ዝብል ኣብ ህዝቢ ብርክት ዝበለ እዮ ከዚግን ከልጥፎ ብላዕሊ ወተመራርሓ ተመሪሐ ኣሎ ብብኣካል ካልኮ ትምራሕ ኢኻ ብብኣካል ካልኮ ውዳዋቃ ተስስም ኢኻ ልድሕሪ ተመሊስና ዲሞክራሲና ተመልጠልናት ውይ ዘይብል መርሒ ሕግነ ካብኡ ተጓል ትምስቤት እንደገና መዓዝያ ዋዕሮ ትበሃል ሎጂስቲክ ተቕር ወዳትትን እዚኣስ ብጌታቸው እያ ተኣቕሎ እያ ኬቲና ትትመርፅ ግፍሕ ንበለ ስረፍ ዝሽቶም መራሕተይ ትትብል ዋዕሮ ተባሂላ ከዚ ዳታ ይብነያ ወዛ ጓል ትምስቤት እዚኣ ተኣትበሃላ ትጉጅለ ልምዓት ኮይ ከዚ ለመደብ ዘፈፅም ኣሎ ናይ ግዜዊ ምምሕዳር መታወቅያ ወሪዱ ኒዮስ ታ ፈፃዊት ግን ግዜታ ጉጅለ ልምዓት እያ ኣብ መደብ ትፍተ ሕቶ ትፈልዕል ግን ሕቶ ለና ኣነ እየ ተበዳሊት ኣነ እየ ዓምዲ ናይቲ ስርዓት ኢላ ሕቶ ትፈልዕል ግን ሰቡጣ ትበሃል ዝደኸልኩ እዮም ኣይትፈልጥ ትበሃል ናይቲ መስዋእት መስዋእት የኮነ ትበሃል ዋ እዙይ ኳስ ካብ ውድብ ለመግለፂ ሃውሉ እዩ ንቕየም ለና ደቂ ኣንስትዮዋ ካብ ዋዕሮ ጓል ሰብስቲ ታይላ ተባሃለ ድያ መንጫ ስለዝኾነት ለያኮ ስኺኽ ሃገር ስኺኽ ህዝቢ ስኺኽ መስራቲ ስኺኽ መጠኒት ኢልኩምዋ ስለዝኾነትለ ከምኡ ለ ስለዝኾነ ከዚግን ትዋረድላ ትፅረፍላ ትናሸላ ፌስቡክ ኮይኑ መፅረፍ እያ ኣንቲ ሸርሙጣን ተዓጣሪት ስኺኸ መገር ክዓዲ ትመርሐ ትብል ልበሃልላ ዋ ደቃ ምሂራስ ምሁር ፀሊኣ ህዝባ ምሂራስ ምሁር ፀሊኣ ዩኒቨርስቲ ተሸቲማ እምኒ ነዴቓስ ትምህርት ቤት ፀሊኣ ዘየናእታት ወሃብላ ዘየናእታት ብልላ መግለፂ ክበሉ ኣለዎ ውድብ ከዚ እውን ኣንፈትና ነፅሩልና ኣብ ምቅላሲና ዘለና ውድብ ናይ ስዕር ስዕር እውን እዩ ብዓፅምናን ብደምናን ዝተነደቐ እዩ ዝሓመቐ መራሓ ግን ኣብ ከይዲ ገምጊምና ነጥሮ ነጓርሮ ስለዚ ትመስመር ኣብ ኢደይ እዩ ዘሎ ኣብ ኢደይ ግን መርሒ ድልየኒ እቅድ መውፅኢ ድልየኒ ፕላን መውፅኢ ድልየኒ ከዚ ዘሎ መፅ እኒኦ ፋሽንስ ውድብ እያ ውድብ እየ ፀላ ናይ ዋሓት ሸጢና ንደሊ ልማ ንኛም መንእሰይ ተጠይቅካዮ ሲ ህወሓት ይትፈርስን ዋ ህወሓት ክትፈርሰ ይደለየዋ ድምዚ ደልዮስ ዓዲስ ገፅ እዩ ኣነ ናየይ ገፅ እዩ ፅላሕ ንክረክብ ኣነ እየ ዝሰልጠንኩ ኣነ እየ ዝተምሃርኩ ኣነ ውድበይ ዝፈልጥ ውድብ እዩ ዝደልሎ ህዝቢ ኢልካ ኣንፈት ምቕያር ጌጋ እዩ ህዝቢ ክርድኦ ዘለዎ ሕዋሕት ይኮኑን ሕዋሕት ንምፍራስ ዝተርዓሉ እዮም ግነ ይቕበለናን ኢልካ ካስመንአን ሕዋሕት እያ ኣረሱም ኣለዎም
ላሉ አልሱም ገይሩ ይጽዋፍ ተደገት ስለዚህ መራህተና ሙርሁና ከዚህን ትረይታና መራህተና ይ ጸላኢና ብዙ ተዛሩ ወዘራ ተአሉ አይታሩሱ መቃየም አመሰረታ ወደር ተዋም ካለ አይፈክልዩ ምሻዕቢያ እዮም ኣዲሞም ትንባሃል ይኮናን ክበሃል ግዴታ እዩ እሶም ትወል ወግ ናይ ትግራዩ ንሄንሕኹም ኣይትበሉ ናብ ደረጃ መውዳቅ ኢና ክንፈለ ንሕና ህዝብናን ዕላማናን ህዝና ንኺት ሕማቅ ዝፀወ ይፅዋ ላዓረና ግብረ መልሲ ናሃብና ግን ክንውዕል የብልናን ኣብዚ ሓደ ረኣይ ዝብል ህዝቢ ክቃለ ስክውደም ግን ቀትረ ነገር ክፀዓር ኣለዎ ከዚ ብዙሕ ግዜ ተኣኪልና ክንፀጥቱ ኣለኹ ናንበሬ ትብረድ እያ ንወደር እያ ንቃለስ እያ ዝደለየ ተቃልሰ መለኹ መልሲ እዩ ንመረፃ ዓለ ከዘምዋታት እዮም መረፃ ክዝየ ኮይታ ዝዕር እዮም ዝውድዎ ስለዚ ኣብ መራሕቲ እየ ከዝውን ሓደራ ዝብል ኣብ መተት ኣላሳ ቱሒዝኩም ወደኩም ኣጀንዳ ተባኹም ኣገተርፍን ትናይ ሰላም ካመይ ይዕሪ ከመይ ይግበር ስርውን ኣነን ትናይ ሰላም ዕማመስ ይጥርጥሮ ንድየተፈረፍ ናይ ባዕሉ ፀገም ክህልዎ ይኽእል እዩ ግን ቱ ፀጋ ናብ ጥቕሚ ቀይር ካብ ምካድ ግን መራሕትና ተተጋላወኩ ይመለኒ ታይሱ ናብ ሚድያ ክትቀርቡ ከለኹም ሲ ናይ ዓበይቲ ሚድያ ይትቀርቡ እዩ ናብ ኮልኮል ሚድያ ንምንታይ ትቀርቡ ዝብል ሓደ ናይ ግለ ይልከሉ ምክንያቱ ናብ ርኤት ክትቀርቡ ከለኹም ሲ ኣይምጥነኩም ንዓኹም ርኤት ታይ ንሕና ንፈልጦ ኢና ርኤት ንዓኹም ዘይምጥን ሚድያ ቀሪብኩም ንዓይ ብተለይ ደብተር ነብረፅን እዩ ዝወቀሳ እዚ ኣነ ዝቐርብ ዘለኹ ናብ ዩትዋትስ ኣይትኩም ተተጋጊኹም እንኳን ዘስተራክለልኩም ነገር የለን ካ ዝደልይዋ ተሕማቕና ስለዝኾነት ማለት እዩ ሕዚ ስለዝኾነ ንስኹም ዘለዎ ይኹን እሞ ብስሩ ትግራይ ከም ትግራይ ግን ኣብቲ ዘሎ ኩነታት የስቲኤስሲ ውክልሉ ካ ልዕል ክኽእል ኣለዎ ዝብል ሕቶ ሓሳብ ኣለና ምክንያቱ መብዛሕትኡ ምሁር ሚድያ ንከታተሎ ንሰምዖ ኣይወክልናን እዩ ዝብል መን ወኪል ዋት ንመንስ ወኪል ኣትዩ ዝብል የስቲኤስ ብኣደባባይ ወፂኡ መብርህ ክህበና ክኽእል ኣሎ ንህዝቢ ትግራይ መብርህ ክህብ ክኽእል ኣሎ መራሕቲ ተኮይኖም ወኪሎምሞ መራሕቲ እዮም ምሁር ትግራይ ተኮይኑ ወኪልዎ ምሁር ትግራይ እዩ መብርህ ክህበና ክኽእል ኣሎ ምክንያቱ ንሕመስ ስለለለና እዚ ሓደ እዩ ካልኣይ ካልእ ከልዕሎ ዝደሊ ግን ዘይተላዕለ ካብ መከላከያ ዝመፁ ብዙሓት ይፆት ኣሎ በተለይ መጀመርያ ምስ ተኸፈተ መዓት መንእሰ እዩ መፅኡ ግልብጥ እዩ ድሃይ ምስኣነ ግን ተመሊሱ ኸይዱ ብዘይኣገባቢ መስዋዕት ንኸፍ ኣለና ንምንታይ ዶክተር ደብረፅኤን ንዓኸም ደብዳቤ ፅሒፍና እያ ናብ ግዜያዊ ምምሕዳር ፅሒፍና ናብ ወታደራዊ ፀጥታ ናባኹም ደብዳቤ ኣት እዩ ዓበየ ኣለኹም ዝበሎ ሰብ ግን የለን ቅርሕንቲ ነብዝሕ ኣለና ዝመፃ ምእንቲ ዓዱ ምእንቲ ህዝቡ ክጋደል ኢሉ መፅኡ ኣብዚ ግን ድሃይ ምስኣነ ተመሊሱ ኸይዱ ኣብ ብራንዳ ዝሓድርምን እዩ ስለዚ እዙይ ዝሓይሊ እዙ ይባኽን ኣሎ ንምንታይ ይባኽን ክንጥቀመሉ ዝግበአና ሓይሊ እናሃለወ ይባኽን ኣሎ ስለዚ እዙ ክትርእዎ ዘለኩም እዩ ዝብል እምነት ኣለኒ መራሕትና ብስሩ ግን ከም ትግራይ ከም ህዝቢ ሓድነትና ክነጠናኽር ሓድነትና ክንሕዝ እንተኮይና ንስኹም ናብ መሬት ተወሪድኩም ጥራሕ እዩ ናብ መሬት ተዘይ ወሪድኩም ሓድነት ኣይጠናኸር ናብ መሬት ተወሪድኩም ግን ሓድነት ይጠናኸር ስለዚ ናብ መሬት ውረዱ ሓድነት ክነጠናኸር ናብ መሬት ንዑ ኣነ ምስ ውጋኣት ይውዕል እየ ውጋኣትና ሰኣል ሓጭን ይሳቀይሎ ነግረኩ መናውሒ ሓጭን ተሳኢሉ ካፍ ኢሎም እኒኦ ኣብዓራት ዝርኦም የብሎም ግዜያዊ ምሕዳር ዝበሃል እንኳ ንዑ ክብል ዋጋ ዝኸፈለ መንእሰይ ሓንቲ መዓልቲ መፅኦና ገይርዎም ይፈልጥ ሰዓን መናውሒ ሓጭን ሂወቱ ለዊጡ ክሰርሕ ዝኽእል መንእሰይ ሰዓን መናውሒ ሓጭን ይኸፍዩ እኒ የለ ይበሃል ስለዚ እዚ ኩሉ ፀገም ናፍቱ ሰራዊት እውን ናፍቲ ውግእ እውን ማ ውረዱ ንመንእሰይ እንታይ ድ ዝብል ሕወሓት ተጠፊያ ክንጠፊ ኢና ሕወሓት ክትህልሉና ኣለዋ መራሕቲ ግን ይቀየሩልና እዩ ዝብል ዘሎ ስለዚ ንዙይ ትኩረት ገይርኩም ተትርእዎ ዝሓሸ እዩ ዝብል እምነት ኣለን ካልእ ግን ከም ተጋደልቲ ከልዕሎ ዝደልታ እዩ በተለይ ትነባር ተጋዳላይ ይግለለሎ ኣብ ክፍለ ከተማ ከይድኩም ሲ ንዓኻ መስርሒ የብልካ እዩ ዝበሃል እንተሰብ ማሕበር ተወዲቡ እንተሰብ ካልእ ኮይኑ ክሰርሕ እንተሎ ነቲ ሓዱሽ እምበር ንዓኻ መስርሒ የብሉ እዩ ዝበሃል ዝግለል ዘሎ ምዃኑ ከትፈልጡ ዶ
እዚ ውን እስክራዩ እዚ ውን ሪኹ ኃይልኹም ክተጠናኸሩ እንተኾንኩ ስቕኢሉ ዘኹርፍ ሰብ ተዘይበዝሕ ይሓይሽ ዝብል ሓሳቢ ዘለኒ የቕንየለን